ብርጌድ ንሓመዱ ልክዕ ከምታ እሶም ዝቃለስዋ ዘለዉ፣ ኣነ ከዓ ብሞያይ ክቃለስ እየ። ብርጌድ ንሓመዱ ኢልካ ድዩ ሻዕብያ ኢልካ ድዩ፣ ክልቴኹም ሕማቕ ኢኹም። እዞም ከምዚ ትብሉ ሰባት ግን ጥዑያት ዲኹም ኣይጥዑያትን? ኣነ ብዙሕ ነገር ኣይርድአንን ማለት እዩ። ህግደፍ ንሰብ ዝቐትለናን ካብ ዓድናን ዘውፀናን ሰብ ዘሎ ኢኹም ሰፖርት ትገብርዎ ዘለኹም። እሞ እንታይ ደኣ ህዝቢ ብዶዘር ገዝኦም፣ እቶም ገዝኦም ዝፈረሰ፣ እቶም ብዶዘር መንበሪ ገዛ ዝሰኣኑ ንሶም እኮ እዮም ህዝቢ፣ ካልእ ህዝቢ ኣለኪ ድዩ? ያ፣ እሱም እዮም። እሞ እንታይ ደኣ ኮንኪ? ንዕኦም ድምፂ ዘይትኾኑ እዮም እንታይ ኮንኪ? ነዚኦም ግን ዋላ እቲ ጥበቦም ኢና ኣሕዲግና፣ ዋላ እቲ ክበልዕሉ ዝግብኦም ስነ ጥበብ ኢና ኣሕዲግናዮም። ናብቲ ሰላም ጥዕና ሃበለይ። ከመይ ኣለኹም? ከመይ ትቕንዩ? ክቡራትን ፍትዋትን ተኸታተልቲ ሽደን ሪኣክሽንስ ዋን፣ እንሆ ሎማዓንቲ እውን ከምቲ ልሙድ ብሓድሽ ቪድዮ መፂአኩም ዘለኹም። ኣብ ናይ ሎማዓንቲ ቪድዮ ብዙሓት ዕላላትን ቁም ነገራትን ኣለውና። ናብዚ ናይ ሎማዓንቲ ቪድዮ ቅድሚ ምስጋርኩም ነዚ ቻነል እዚ ሓደሽቲ እንድሕር ደኣ ኮይንኩም ኣይትረስዑ ክብለኩም እየ ዝደሊ። ነባራት ንዝኾንኩም ብምልእኹም ከዓ ኣብ ሽደን ሪኣክትስ ዋን ሃናፂ ርእይቶኹም ግደፉለይ። ኣነ ድማ ብውሕሉል ኣገባብ ክምልሰሎም እየ ማለት እዩ። ደስ ደስ ዝብሉ ርእይቶታት ዝህቡኒ ብዙሓት ሰባት ኣለዉ። You are super liar. እንታይ ኮን ሓስ ይኸውን? ሱፐር ከዓኒ ማለት እዩ። እዚ ኤክስትሪም ኣጀክቲቭ ከዓ ተጠቒምካለይ ሓራይ ፅቡቕ እዩ። ብዝኾነ ሓቂ የላን፣ ሓቂ የላን፣ ሓቂ ተዳጒና እያ። ትኽክል ኢኻ ማለት እዩ። ሜሮንን ኣስኻን ሓደ ኢኹም። መደናገርቲ። እምበኣር ደሚርካኒ ማለት እዩ መወዳእታ። ሓደ ተዘይንኸውን ዶ ናቱ ቪድዮ ሰሪሐልካ። ኣይገርመኩም እንታይ ገደሶ ናይ ኤርትራውያን? እዞም ከምዚ ትብሉ ሰባት ግን ጥዑያት ዲኹም ኣይጥዑያትን? ኣነ ብዙሕ ነገር ኣይርድአንን ማለት እዩ። እንታይ ገደሶ ናይ ኤርትራውያን? ንሓደ ትግራዋይሲ ብትግርኛ እንዳውግዐስ እንታይ ገደሶ ብዛዕባ ናይ ኤርትራውያን ጉዳይ? እወ ኤርትራ ከምዚ ክትኮን ኣለዋ፣ ኤርትራ ቀጻሊ ዕጫና ፖሊሲና ከምዚ ክኾን ኣለዎ ገለ ኣይበልኩን እየ ኣነ። ከለስ ከምዚ ገይሩ ኢለስ፣ እንታይ ኮይኑ ዘይግድሰኒ? ተዘይግድሰኒ ኣይሰምዖን እየ ምሽ? ስለ ዝገደሰኒ ከዓ ሰሚዐዮ ሰሪሐሉ ማለት እዩ። ቀጻሊ ዕድል ናይ መንእሰያት ኤርትራ ከምዚ ክኾን ኣለዎ፣ ከምዚ ክትገብር ኣለዋ፣ ከምዚ ክትፈጥር ኣለዋ፣ ከምኡ ኢለ እኮ ኣብቲ ምሕንጻጽ ፖሊሲን ኣብቲ ካሊእ ካሊእን ኢደይ ዘእቱ እንድሕር ኣልየ ኮይነ፣ ቧ፣ እንታይ ገዲስዎ ሰብኣይ እዚ ኢዱ ይሓውሶ ኣሎ ትብል ትኽእል ኢኻ። እንታይ ኣእትይዎ ናብቲ ውጥም ውጥም ይብል ኣሎ ክትብል ትኽእል ኢኻ። ኣነስ ኣብ ቲክቶክ ሰሚዐዮስ ይጠቕመኒ ኢለ ኣውሪደዮስ ሰሪሐሉ ቪድዮ ከዓ ኣኪበዮስ ካብኡ ርእይቶ ይህበሉ ኣለኹ። እዚ ማለት ዘገድሰኒ ስለ ዝኾነ ብቋንቋ ትግርኛ ዝተዳለወ ፕሮግራም ስለ ዝኾነ እዩ። ናብ ናይ ሎማዓንቲ ቪድዮ ክንሰግር ኢና ማለት እዩ። ንኺድ ጥራይ። ዝገርም እዩ። ንኺድ እስከ። ኣብ ናይ ሎማዓንቲ ቪድዮ ዘሎ ስነ ጥበባውያን ድምፂ ውፁዕ ዝኾኑ ይምስገኑ ነተባብዓዮም ዝብል እዩ። ከም በዓል መን ዝኣመሰሉ ስነ ጥበባውያን? ጥበባውያን ዝገብሮ ዘለዉ ከም በዓል ኢሳቅ ስምኦን፣ ከም በዓል ቆርጫጭ፣ ካልኦት ስነ ጥበባውያን ብዛዕባ ማለት ሲ፣ ንዑባ በጃኻትኩም ጉዳይ ህዝብኹምን ሃገርኩም ግበሩ፣ ዓገብ እንታይ ኢኹም ትገብሩ ዘለኹም ዝብል ሓፂር ሓፂር መልእኽቲ ዘሕልፍዎ ዘለዉ ከመይ ርኢኻዮ? ዋው፣ ህይወት ኢኻ ትዘርእ። በቃ ምሻ ኣለካ። ኣነ ኩሉ ግዜ ፃውዒተይ ከምኡ እንዲ፣ ሰብሲ ናቱ ኮንትሪቢሽን ናቱ፣ ብፍላይ ስነ ጥበባዊ። ሕጂ ሓንቲ ኣደ ንኢሳያስ እንድሕር ደጊፋ ስድራ ጠፊኣ፣ ዓዲ ጠፊኣ ማለት እዩ። ሓደ ካህን ወይ ሓደ መራሕ ሃይማኖት ናይ ዝኾነ ሃይማኖት እንድሕር ንኢሳያስ ይፅልየሉ ኣሎ፣ ንህዝቢ ኤርትራ ይረጉሞ ኣሎ ማለት እዩ። ጥፋእ ይብሎ ኣሎ ማለት እዩ። ሓደ ስነ ጥበባዊ ከዓ ፀገምና ክገልፀልና እንተዘይክኢሉ፣ ንፀገምና ኖርማል ዝገብር ደርፊ እንድሕር ደሪፉ ከዓ በቃ ጠፊእና ማለት እዩ። ሕጂ ጥበበኛ ከዓ እንድሕር ፀግዒ ወሲዱ ፆሙ ይሓድር ኣሎ ማለት እዩ። ፈልጥ ኢኻ ናትና ኮሚኒቲ ንደረፍቲ ከመይ የተባብዕ፣ ነቶም ኣብ ጎኑ ዘለዉ ሲ ንፈልጥ። ኣንኮራ ብሓገዝ፣ ኣንኮራ ንዑ፣ ኣንኮራ በዚ ሕለፉ ኢልና ኢና ነድክዮም። ደርፊ ደሪፎም እውን ሳብስክራይብ ንገብረሎም፣ ሸር ንገብረሎም ኣይኮናን። ከም ሓቂ እቲ ኣብቲ ኣለኹ፣ ኣብቲ ኣለኹ ዝብል ግን ኣብ መርዓ ክፅዋዕ ኣየፀግምን፣ ኣብ ጥምቀት ክፅዋዕ ኣየፀግምን፣ ኣብ መመረቕታ ክፅውዖ ኣየፀግምን። ሳይድ ዘይወሰደስ ይበልዕ እዩ። ነዚኦም ግን ዋላ እቲ ጥበቦም ኢና ኣሕዲግና፣ ዋላ እቲ ክበልዕሉ ዝግብኦም ስነ ጥበብ ኢና ኣሕዲግናዮም። ናብቲ ፖለቲካ ኣምፂና ፀግዒ ስለ ሓራይ ናይ መምህር በየነ ዘረባ ወይ ከዓ ናይ ውፉይ ዘረባ ሲ ብጣዕሚ ትገርም ኣበሃህላ እያ። መብዛሕትኹም ሰባት እንታይ ትብሉ መሲልኩም? እከለ ከምዚ ኢሉ ዝዛረብ ዘሎ ክንድዚ ስለ ዝተኸፈለ እዩ፣ ወይ ከዓ እከለ ድማ ከምዚ ኢሉ ናይ እከለ ፀግዒ ዝሓዘ ትብሉ ሰባት ክትህሉ ትኽእሉ ኢኹም። ከምዞም እንታይ ይምልከተካ ኢልኩም ትፅሕፉ ብዙሓት ሰባት ማለት እዩ። ቀሊል ነገር እዩ። ግን ሓደ ነገር ዝነግረኩም፣ ኣነ ከዓ በቲ ተኸፈለካ፣ በቲ ተኸፍለካ እንድሕር ደኣ ወገን ሒዝካ ወይ ከዓ ወገን ሓቂ ከዓ መብዛሕትኡ እንድሕር ኮይንካ ማለት እዩ። ስኢካ ንኩሉስ ከከም ገፁ ትኸዶ እንድሕር ደኣ ኮይንካ ምንም ትረኽቦ ነገር የብልካን። ክፍሊትካ እውን ብጣዕሚ ኣዝዩ ዝወሓደ እዩ። ግን ወገን ሓቂ ብምዃንካ ሙሉእ ድቃስ ኣለካ። ሽግር ዋላ ሓንቲ ሽግር የብልካን ማለት እዩ። ስለዚ ብሓፂሩ ኣነ እውን ዝርደኒ ከምዚ ዓይነት ዘረባ እዩ። እንድሕር ደኣ ብኣግባቡ ወገን ውፁዕ፣ ወገን እቲ ሕማቕ ዝበፅሖ ዘሎ ሰብ ክንከውን እንተፈቲና ሲ፣ ሞሳ፣ ምስግና፣ ክብሪ፣ ናእዳ ገለ ዝበሃል ነገር ኣብ ውሽጥና ካብ ፈጣሪ ብዝተዋህበና ውሽጣዊ ሓጎስ ሜይቢ ክንገልጾም ንኽእል ንኸውን። ካብኡ ግን ልዕሊቶም ኣብ ብዙሕ ቦታታት ክንርከብ ኢና ዝብሉ፣ ኣብቲ ሰኽቲቶም ኣብቲ ዘብስሉ ከምኦም ገኣ ክትከውን ኣይትኽእልን ኢኻ። እዚ ኣፈጨለነት እዩ ዝበሃል። እዚኣ ምስ መን ኮይነ ምዃን ኣይኮነን ዝድለ ዘሎ፣ ምስ ወዲ ዓድኻ ድዩ ምስ ካሊእ ኣይኮነን። ንመን እንተደጊፈ እያ እዚኣ እታ ፍትሓዊት ዝኾነት ኣነ ከም ሰብ ኢልካ ትኣምነላ ትድግፍ። ዛሲት ስነ ጥበባውያን ከምዚ እዮም። ብጣዕሚ ከምዚ ዝበሉ ስነ ጥበባውያን ከም በዓል ኮርጫጭ ገለ ገለ ዝመሳሰሉ ስነ ጥበባውያን ሲ፣ ብርግጽ በቃ ጎበዛት ስነ ጥበባውያን እዮም ማለት እዩ። ነዚ ከዓ ይንዶም ኣሎ። ሕጂ እቲ ኣነ ኩሉ ግዜ እንታይ እዩ ዝመስለካ፣ ሰብ ክውስኽ እንተኮይኑ ተተባብዖ ኣለካ። በሎም ዝበጦም ሕረዶም ዋናታት ኣለዎ። ኣነ ከምኡ ይብል እየ። ንሰላም፣ ንዕርቂ፣ ንፍቕሪ እየ ክጉስጉስ። ከም ሰላም፣ ኣነ ንሰላም ክሳብ መወዳእታ ክደልያ ከይረኸብኳ ከዓ ድቃስ የብለይ። ኣይ ፍትሒ ደልየ፣ ንሰላም እየ ደልየ ኣነ ሰብ ምባለይ ዝፃረር ሰብ እንተ ደኣ ርኢ ኣለኹ ኮይነ ከዓ ኣብ በበይኑ መንገዲ ኣለና ማለት እዩ። ህዝቢ እዚ ሰላም ጥራሕ ክገብር ዘሎ። ንሰላም ኢለ መፀውዐይ ምፅራሮም ከየገረመኒ ተረፈ። ብርጌድ ንሓመዱ ልክዕ ከምታ እሶም ዝቃለስዋ ዘለዉ ኣነ ከዓ ብሞያይ ክቃለስ እየ። እሺ ዮ፣ እዛ መንእሰይ እዚኣ ከዓ ማለት እዩ፣ ቅድሚ ሕጂ ርኢኹማ ነይርኩም ማለት እዩ። ኣብ ማሕበራዊ ሚድያታት ዳርጋ ሒዛቶ ናብ ውፊ ተመሊሳ ተባሂሉ። ውፊ እውን ዝኾነ ግዘ፣ ጌጋ ይኽላእ ወይ ተሳሒተ ተኮይነ ሜይቢ እምበር ምስኡ ሓደ ግዘ እንታይ ዝበሃል ኢላ ተሳኢላ፣ ተሓቂፋ ተሳኢላ ማለት እዩ። በቃ መፂኣ ዌልካም ገርል ገለገለ ተባሂሉ ነይሩ። ሕጂ ከዓ ሃዲመኩም ኣለኹ ትብለኩም ኣላ፣ ቻው ትብለኩም ኣላ ንብርጌድ ንሓመዱ ማለት እዩ። እሱ ንስማዕ። ብርጌድ ንሓመዱ ኢልካ ድዩ ሻዕብያ ኢልካ ድዩ ክልቴኹም ሕማቕ ኢኹም። ግን ብርጌድ ንሓመዱ ይሓይሽ ካብ ሻዕብያ። ንምንታይ ይበሉኒ? ብርጌድ ንሓመዱ መጀመርያ በቲ ሕማቕ ክጅምር። ህግደፍ ንሰብ ዝቐትለናን ካብ ዓድናን ዘውፀናን ሰብ ዘሎ ኢኹም ሰፖርት ትገብርዎ ዘለኹም። እዚ ይፈልጦ እየ ፅቡቕ ገይረ። ንብርጌድ ንሓመዱ ከዓ ትቃወምዎ ኣለኹም፣ ትቃወምዎ ኣለኹም ነቲ ስነ ስርዓት ዝኸይድ ዘሎ፣ እንታይ ስነ ስርዓት ክንብሎ ዝኻ፣ ነዚ ሕማቕ ኣካይዳ ኣብ ዓድና ትቃወምዎ ኣለኹም። And ሓቅኹም ኢኹም፣ ንፉዓት ኢኹም፣ ጀጋኑ ኢኹም ከምኡ ምግባርኩም። ግን ምስ ተጋሩ ኮይንኩም ናብ ኣሸንዳ ዶ ገለ ዶ ከድኩም ኣብኡ ትስዕስዑ፣ ምስ ክፍሎም፣ ምስ በዓን ወዲ ትካቦ ገለመለ ባንዴራ ናይ ትግራይ ሒዝኩም ምስኦም ትስዕስዑ። እዚ ደጊፈዮ ይፈልጥን እየ ኣነ። ህዝቢ ትግራይ ይፈትዎም እየ ካብ ልበይ፣ ግን ህዝበይ ኣይኮኑን። ናይ ባዕልኹም ዓዲ ኣለኩም፣ ናይ ባዕልኹም ቦታ ኣለኩም፣ ኣብኡ ኮፍ በሉ፣ ኣብኡ ተረጋግኡ። ሕራይ ዶ? ንሕና ከዓ ኣብዚ ዘለና ትኽክል ኣለኺ ንእስቲ። ኣብዚ ናትኪ ሓሳብ ሕጂ ዋላ ሓንቲ ኣነ ጽብቕቲ ጽፍፍቲ ዘረባ እያ ተዛሪባ ማለት እዩ። ብዙሓት ሰባት ከዓ ኣትንዕ ተመለሲ፣ ኦ ኖ ገርል፣ ገርል ኖ ገለ ኢሎም ጽሒፎምላ ማለት እዩ። እንታይ ኢላ ንሳ? ኣነ ኣብ ናይ ዓደይ ዘለዉ በዓላትን ኣብ ናይ ዓደይ ዘለዉ ፌስቲቫላትን ክእከብ፣ ክጻወት፣ ምስቶም መሓዙተይ ክስዕስዕ፣ ክቕልድ ደስ ይብለኒ። ንስኻትኩም ከዓ ብኣንጻሩ ማለት እዩ ሓለፋ ማለት እዩ፣ ወሲድኩም ሲ ነቲ ዲፕሎማሲስ ብኻሊእ ክትገልጽዎ ትጽዕሩ። ስለዚ ኣነ እንድሕር ከምዚ ትገብሩ ኮይንኩም እቲ ነገርኩም ንሱ ኣይድግፎን እየ። እዚ ናይ ብሱል ሰባት ኣዘራርባ እዩ፣ ትኽክለኛ ዘረባ እየ ኢለ እየ ዝግምቶ ኣነ ማለት እዩ። ጥንኩር ጎንኻ ኣቐሚጥልካ ድኹም ጎንኻ ከዓ ነጊሩካ ኣሎ። በቃ ኣብታ ዝመሰለቶ ኣብ ዝማእማኣቶ ይድቅስ። ጽቡቕ ኣለኺ። ቻው፣ ቀጽሊ። ንረጋጋእ። ሕጂ እውን ካብ ዘለኹ ዓዲ ናብ ደስ ዝበለና ዓዲ ክኸይድ እየ። ሰለብሬት ክገብር ምስ ደቂ ዓደይ። I don't care ዋላ ህግደፍ ይኾኑ ዋላ ብርጌድ ንሓመዱ ይኾኑ። ሕራይ ዶ? ከመይ ብርጌድ ንሓመዱ ከመይ ኮይኑ ጸኒሕኪ? ጽቡቕ ዶ ኮይኑ ጸኒሕኪ? ብርጌድ ንሓመዱ? ከመይ ረኺብክዮም? ሮዚተይ፣ ከመይ ረኺብክዮም? ጽቡቕ ጠሚሮም ምዃኖም ምስ መጻኺ? ቴዲ ዲ? ዋ። ኣብዚ ሚድያ ኣለዉ ድዮም ሰባት? ደሓን ኣጆ ክሳብ ትለማመድ እየ ክኸስ ኢልኪ። ኣነ ዝፈርሖ የብለይ፣ ዝሸቕረሮ የብለይ። ኣነ 44 ነጥቢ። ኣነ ጓል ህዝቢ እየ። ኤርትራ ጥራይ ዝቐድም። ተወዲኣ። ኦኬ፣ ኤርትራ ትቐድም እያ ምሽ? ኣብ ዓዲ ቀይሕ፣ ኣብ ደሽሚላ ብዶዘር ገዛውቲ ይፈረሰ እንዲ። ዋ፣ እንዳፈረሰ ከሎ ዳ ወዲ ካብቶም እምኒ ዝደርበዮ ቀዳመይቲ እንደ ነይረ ስዳ ብዓይነይ እንዲርእዮ። እሞ እንታይ ደኣ ኮንኪ? እንታይ ደኣ ኮንኪ? ኣብ ካልኣይ መዓልቲ ናብ ገዛና መፂኦም ዳ ዓፅዮም ናታ ማዕፆ ኣብ ገዛና ፖሊስ ገይሮም ትምህርቲ የለን ኢሎም ኣፍሪሶም እምበር ተቐዳሚ። ያው ንፅባሒቱ ኣኽቢቦም እቲ ዓዲ ኣብ ኣንጎሎ ኣንጎሎ ፖሊስ ገይሮም። ግን ከምኡ ጌርኪ እሞ እንታይ ደኣ ህዝብኺ ብዶዘር ገዝኦም ኣፍሪሶም ክንሶም ሲ ኣገድሚ ህዝብኺ ክሶም ማለት እዩ። እቶም ገዝኦም ዝፈረሰ፣ እቶም ብዶዘር መንበሪ ገዛ ዝሰኣኑ ንሶም እኮ እዮም ህዝብኺ፣ ካልእ ህዝቢ ኣለኪ ድዩ? ያ እሱም እዮም፣ ያ እሱም እዮም። እሞ እንታይ ደኣ ኮንኪ? እሞ እንታይ ደኣ ኮንኩ? ንዕኦም እቶም ገዛ ፈሪሶም ሕጂ ኣብ ክራይ ገዛ ዝነብሩ ዘለዉ ሲ ንዕኦም ድምፂ ዘይትኾኑ እዮም እንታይ ኮንኪ? ኣነ ኣብ ኩሎም ኣኽብሮት ኣለኒ። ንኣብነት ሕጂ ኣብ ብርጌድ ንሓመዱ ላይክ ኣኽብሮም እየ። ንደገፍቲ እኳ ኣይተሓዘን። ሓስኽ ሓቂ ተዛረብ፣ ኣብ ውሽጢ ክስማዓኪ ተዛረቢ። እስካር ዋላ ሰላም ኣይትድቅስን እኮ እንደዘይ ተዛሪብኪ። ንደገፍቲ እኳ ኣይትሕስወና። ኤኒዌይስ ግን ኣነ ደኣምነሉ ነገር ክነግረካ ማለት እዩ፣ ተረዲእካ? ሓደ ሰብ ክቃወምን ክድግፍን መሰል ኣለዎ ኢለ ዝኣምን ሰብ እየ። ተረዲእካ? መሰል ኣለዎ። ንኣብነት እወ ትኽክል ዘረባ እዩ። ካብቲ ናይ እዚኣቶም ዘረባ ዝሰማዕናዮ ሓደ ሰብ ክድግፍን ክቃወምን መሰል ኣለዎ። መሰል ኣለዎ ክንብል ከለና ግን ትርጉም እንታይ ማለት እዩ? ክልቲኡ ክኸውን እውን መሰል ኣለዎ። ዝገርም ነገር ግን ክልቲኡ ኮይኑ እንተተረኺቡ ሓደ ሰብ ትኽክለኛ መንገዲ የለን። ሓንቲ እያ እታ ሓቂ ኢለኩም፣ ወይ ኣብ የማን ኣላ ወይ ኣብ ጸጋም ኣላ። ካብዚ ወጻኢ ብዙሕ ዝተፈላለዩ ሰባት ነናይ ባዕላቶም ሓሳባት ክገልጹ ትሰምዕዎም ትኾኑ ትኽእሉ ኢኹም። ማለት ካብዚ ዝኾነት ነገሩ፣ ካብዚ ዝኾነት ነገሩ ወሲደ ክሰርሕ እየ ገለ ዝብል። እዚኣቶም ነጊረኩም ትማሊ ማለት እዩ። ካልኣይ ሽሞም ካብ ክርስትና ዝኾነት ጠንካራ ጎኒ፣ ካብ እስልምና ዝኾነት ጠንካራ ጎኒ ዝወስዱ ሰባት ኣለዉ። ንሳቶም እንታይ እዮም ዝበሃሉ? ኢኩኒሚስትስ ይበሃሉ። ሃይማኖቶም ኣብዚ እየ ኢሎም ኣይነግሩኻን። ሓደ ሓደ ግዜ ከዓ እንታይ እዮም ዝበሃሉ? ናን ዲኖሚኔትድ እዮም ዝበሃሉ። ከምኡ ከምዚ ማለት ሲ ኣነስ ኣብዚ ይፅዋዕኒ እየ፣ በቃ ዝኾነ ነገር ይብልካ፣ ኣብዚ ኣለኹ፣ ኣብዚ ኣለኹ። ከምኡ ዝበሃል ነገር የለን። ካብዚ ዝኾነ ጠንካራ ጎኒ፣ ካብዚ ደካማ ጎኒ። ሓደ ሕጂ ተቃዋሚ እዩ ዝብል ተሰሚዖም እንታይ እዮም? ኣብ መሰረታዊ ስነ ሓሳብ ሲ ክፍተት ኣለና፣ ምስኡ ዘየረዳድእ ዘየሰማምዕ ማለት እዩ እቲ ትርጉም። እምበር ዘቃትል፣ እምኒ ዘደራቢ፣ ኣብ ጥይት ከም እንታይ እዩ ዝበሃል፣ ዓደማትካ ከይድካ ንባዕልካ ዘጓይቕ ኣለና ማለት ኣይኮነን ትርጉሙ። ዝኾነ መንገዲ ኣሎ፣ ኣልጎሪዝም 1፣ ኣልጎሪዝም 2፣ ፖሊሲ 1፣ ፖሊሲ 2፣ ሜቶዶሎጂ 1፣ ሜቶዶሎጂ 2፣ ኣብ ኣፈፃፀማ ናይቲ ሕጊ ክኸውን ይኽእል። በዚ ኣይ ኣነ በዚ ኢለስ ንሱ ከዓ ኖ በዚ ኣፀጋም ላይ እታ ትኽክለኛ ኢሉ ማለት እዩ። ነዚ እዩ በቃ ተቃውሞ ክሳብ ከምዚ ስልጥን ኢልና ክንገልፆ ክንክእል ኣለና። ብዝኾነ ናይ ሎማዓንቲ ቪድዮ ሓደ ክልተ ሰለስተ ዝኾና ኣዘራረብቲ ዝኾና ቪድዮታት እየን ነይረን። ብከምዚ ተኸታቲልኩሞ እንድሕር ደኣ ፅቡቅ ኮይኑ ማለት እዩ ፅቡቅ በሉ። እንድሕር ደኣ ደስ ተዘይልኩም ከዓ ደስ ኣይበለናን ኢልኩም ኣብ ርእይቶ ቦታ ሃቡ። ናይ ሎማዓንቲ ቪድዮ ነዚ ዝመስል ነይሩ። ክሳብ መወዳእታ መደብ ስለ ዝሰማዕኹምኒ ኣዝየ ኣዝየ ዘመስግን። ክብረት ይሃበለይ፣ ይቐንየለይ። ልዋም ቅነ። ጉድ ናይት። ደሓን ኣሕደርቱ ኣሕዋተይ ማለት እዩ።